السلام عليكم. التدريب الثاني، كون كلمات. ሕጂ እዚኣ ጁመል ጌርና ኔርና፣ ቃል ሂቡና ኣብ ጁምላ ኣቲና። እቲ ዝበርትዐ ሕጂ ቀደም ንሱ ባዕሉ ይሕግዘና ነይሩ። ዘረባ ቃላት ሂቡና ገለ ሪኣሬንጅ ንገብሮ ኔርና። ሕጂ ግን ኣይሓበናን፣ ንሕና ባዕልና ጁምላ ጌርና። እዚ ኣወል ትርር ዝበለ ደርስ ዝወሰድናዮ ናይ ሎሚ። ሕጂ ከውን ከሊማት እንሀለ ፊደላት ሂቡና፣ ካብዚአን ፊደላት ቃላት ክንገብር። ከውን እንሀለ ንሱ ሕጂ ኤግዛምፕል ሂቡና ኣሎ ወይ ባዕሉ ምሳሌ ሂቡና ኣሎ። ሙስሓፍ ገይሩ እቲ ሚም ኣውፂኡ፣ ዳሕራይ ሳድ፣ ዳሕራይ ሓእ፣ ኣቤላ ሓእ፣ ሓእ፣ ዳሕራይ ፋእ። እዚአን መሪፁ ሙስሓፍ ፅሒፉ። ከምኣ ድማ መን የውፅእ ሕጂ ቃላት? ኦኬ፣ ሃቦ፣ ደም እውን ከ? ደም፣ ኣቤሎ ደም፣ ደም እንሀለ። ክልቲኡ ኣሎ፣ ዳድ ኣሎ፣ ዳድ ኣሎ። ደም እንሀለ፣ ደሙን፣ ደም ማለት ደም ማለት እዩ። ከምዚ ብትግርኛ ደሙን። ደም፣ ደሙን። ወይ ኦኬ፣ ደም። ኦኬ። ደም፣ ደም፣ ከምዛ ኣብ ትግርኛ ንብላ ደም፣ ደም። ኦኬ፣ ረድም ከ? ረድም ከዓ፣ ረድም። ምንሹ ማለት እዩ። ኣብ ሱረት ካህፍ ከማን ኣላ። ረድማ። ረድማ ምሽ ገብረሎም፣ ኦኬ። ረድማ። ረድማ ድማ መኸልከሊ መዕገቲ ማለት እዩ። ኦኬ፣ ሰላም ዓለይኩም ወረሕመቱላህ። ወዓለይኩም ሰላም ወረሕመቱላህ። ፉራኽ። ፉራኽ። እንታይ? ፉራኽ። ኦኬ፣ ፉራኽ። ፊራኽ፣ ፊራኽ፣ እወ። ፊራኽ። ፋ፣ ራ፣ ኣለፍ፣ ፊራኽ። ጫዊት፣ ፊራኽ፣ ፊራኽ፣ ፊራኽ። ኣይዋ። ዳሕራይ ከ? ኦኬ። መድሓ። መድሓ፣ ኦኬ፣ ማሻኣላ፣ ኣቤላ። ሚም፣ ሚም፣ ሓ። ዳል፣ መዳ፣ ሓ፣ ኣቤላ፣ መድሓ። ኦኬ፣ እዚኣ ጽብቕቲ። መድሓ፣ መድሓ ማለት ጽቡቕ ነገር ኢሉ ብዛዕባ ሓደ። ሰረኻ። ሰረኻ፣ ማሻኣላ፣ ኣቤላ ሰረኻ። ሳድ፣ ሳድ፣ ሰረኻ፣ እውዩ ማለት ሳ፣ ራ፣ ኻ፣ ሰረኻ። እዚኣ ድማ ጽብቕቲ። ኩሉ ፍዕሊ ጽቡቕ። ሰረኻ፣ መድሓ፣ ሰረኻ፣ ማሻኣላ። ሓሚዳ። ሓሚዳ። ሓሚደላህ፣ ሓሚዳ። ካብ ኣልሓምዱ፣ ሓሚደላህ፣ ሓሚዳ። ሓሚዳ። ሓ፣ ሚም፣ ዳል። ዳሕራይ ከ? ኦኬ፣ ሓርፍ። ሓርፍ። ሓሪ። ሓርፍ፣ ሓርፍ፣ ሓርፍ። ሓርፍ፣ ሓርፍ፣ ማሻኣላ። ሓ፣ እወ፣ ሓቅኻ። ሓ፣ ራ፣ ሓርፍ። ሓርፍ፣ ናይ ሓርፍ ማለት፣ ሓርፍ ማለት ፊደል፣ ሓርፍ። ፊደል። ኣይዋ፣ ሓርፍ። ሓርፍ። ካልእ ከ? ኦኬ። ማሻኣላ። ሓሚዳ፣ ሓርፍ። ሰድሪ። ሰድር፣ ማሻኣላ፣ ሙሓይባ። ሳድ፣ ናለ፣ ዳል፣ ሳ፣ ዳል፣ ሰድር፣ ራ፣ ሰድር። ሰድር። ሰድር እንታይ ማለት እዩ? ኣፍ ልቢ። ኣፍ ልቢ፣ ኣይዋ። ኣሕመር። ኣሕመር፣ ማሻኣላ። ኣሌፍ፣ ኣ፣ ናለት እዚኣ፣ ዳሕራይ ሓ፣ ኣሕ፣ ዳሕራይ ሚም፣ ኣሕ፣ ማ፣ ዳሕራይ ራ፣ ኣሕመር። ቀይሕ ማለት፣ ኣይዋ። ኡሚ፣ ኡሚ። ኡሚ። ፈድል፣ ፈድል። ፋ፣ ዳል፣ ፈድል። ፈድል። ፈድል እንታይ ማለት እዩ ያ ጀማዓ? ፈድል። ፈድል፣ ፈድል እንታይ ማለት እዩ? ዝለዓለ ኼር። እወ። ማለት ኼር፣ ሓደ ነገር። ፈድል ማለት ኼር ጌርካ ምውሳኽ፣ ዝያዳ ምግባር፣ ካብ ኼር ንላዕሊ። ፈድሉን ሚነላህ። ያኒ ኼር ሓደ ነገር ጌርካለይ፣ ሓደ ነገር ገብረልካ፣ ኼር ብኼር። ላኪን ወላ ሓንቲ ከይገበርካለይ ኼር ገይረ ክውስኽ ፈድል። እወ፣ ፈድል። ካልእ ድማኒ፣ ፈድሉን። ረድ፣ ረድ መልሲ ማለት እዩ። ረድ፣ ረድ። ኣይዋ፣ መልሲ፣ ረድ። ረድ፣ ረድ። ረዱን፣ ረድ፣ ረድ እንተ ኢልና መልሲ። ረደ፣ መሊሱ፣ ረድ። التدريب التاسع፣ ኦኬ፣ التدريب التاسع እንታይ እዩ ዝነግረና ዘሎ? ከመይ ጌርና ንስባ ወይ፣ أكمل كما في المثال. المثال، من أين أنت؟ من። ሕጂ እዚኣ من أين፣ ካበይ። من أين أنت፣ ካበይ ኢኻ? أنا من مصر. أنا مصري. أنا من مصر እንተ ኢልካ ኣነ ካብ ግብፂ እየ፣ ወይ ድማ أنا مصري ኣነ ግብፃዊ እየ። مصري። ሕጂ ኣስተብህሉ يا جماعة፣ ኣብዚኣ مصر እንታይ ወሲኽና? ياء ምስ شدة مصري። مصري። እዚኣ ኢና ንውስኽ ዘለና። ياء ምስ شدة وتنوين ኣሎ፣ مصري። أنا ኣብዚ ኸ من السودان ወይ أنا من السودان ክትብል ትኽእል፣ ወይ ድማ أنا سوداني ክትብል፣ ሓደ ካብኡ። أنا من السودان፣ ኣነ ካብ ሱዳን እየ፣ ወይ ኣነ ሱዳናዊ እየ። أنا من أمريكا، أنا أمريكي። أنت ሕጂ من أنت፣ ብأنت ጀሚሩ ኣሎ። من أين أنت ማለት እዩ። ኣብዚ ክንሓትት ኢና። ብأنت ሕተት ይብል ኣሎ። እንታይ ክንሓትት? ኣብዚ من أين ክንብል ኢና። ከምታ ንሱ ዝሃበና من أين፣ ግን ኣብዚ ሕጂ ብأنت፣ ብأنت ዘይኮነስ ኣብዚ أنت ነይሩ። ኣብዚ أنت ንወዲ እዩ ነይሩ። من أين أنت። ኣብዚ ሕጂ እቲ ሕቶ እንታይ እዩ ዘሎ? ቀዳማይ الأولاني ብأنت መፅዩ፣ من أين أنت ክንብል ኢና። أنت ስለ ዝበለና من أين أنت። ሕጂ እናሃለ ኣብዚ እንታይ ሂቡና ኣሎ? هند ፓኪስታን ሂቡና ኣሎ። እዚ ሕጂ እቲ መልሲ እዚ ፓኪስታን ክኸውን ኣለዎ። ኣብዚኣ ፓኪስታን ስለ ዝሃበና أنا من እንታይ ክኸውን እዩ? أنا ገለ ክኸውን እዩ። أيوه። ኦኬ። أي أنت ንስኺ ማለት እዩ። من أين أنت ካበይ ኢኺ ንስኺ? أيوه። أنا من باكستاني، باكستان። أيوه፣ ቀዳመይቲ ከም ዘላ أنا من باكستان። ንሳ እያ ትብል ዘላ أنا من باكستان። ኣነ ካብ ፓኪስታን እየ። ፓኪስታን። ክስታን። ኦኬ። أنا من باكستان። أنا أنا باكستاني። باكستاني። እንታይ ሕጂ ፓኪስታን ከም ዘላ እንታይ እየ ዝውስኽ ዘለኹ? ፓኪስታን ነይራ፣ باكستاني። أنا باكستاني። ሕጂ እንታይ እዩ ዘምህረና ዘሎ? እንተ ደኣ ياء النسبة ይብልዎ እዚ። ካበይ ምዃኑ እንተ ደኣ ياء ብشدة ክውስኽ ኣለኒ መጨረሽቱ። باكستاني ምስ شدة باكستاني። طيب ንኺድ ሕጂ። أنتما من ኦኬ። እዚኣ ድማ أنتما ንኽልተ ሕጂ። أنتما ንኽልተ ንስኹም ማለት እዩ። من أين أنتما؟ أيوه። من أين، من أين أنتما؟ ኦኬ። نحن ሕጂ من فرنسا። نحن من فرنسا። نحن من فرنسا። نحن ንሕና ካብ ፈረንሳ ኢና። ፈረንሳ። نحن نحن فرنسيون። نحن فرنسيون። ኩሉ ሓደ ማለት እዩ፣ ንሓደን ንኽልተን። فرنسيون، فرنسيون። ኖ፣ فرنسيون እንታይ ትውስኽ ኣለኻ ሕጂ? شدة፣ ياء ምስ شدة ምሽ? ግን እንታይ ትውስኽ ኣለኻ? واو ን نون። لأنه جمع ስለ ዝኾነ፣ جمع المذكر፣ فرنسيون። أيوه። فرنسيون። በቲ ኣያ ግን፣ እዚኣ شدة ናይ ياء ግን ከም ዘላ እያ ዘላ። ኦኬ። ከምዚኣ فرنسيون። فرنسي፣ ከምዛ ዳሕራይ እዚኣ شدة فرنسي፣ واو ን نون ን ንውስኽ ኣለና፣ لأنه جمع ስለ ዝኾነ فرنسيون። أنتم من ኦኬ። من أين أنتم؟ أيوه፣ من أنتم፣ ብأنتم ስለ ዝኾነ من أين أنتم እንታይ ማለት እዩ? ካበይ ኢኹም ንስኹም? أيوه፣ أنتم። ሕጂ እዚ ኩሉ ሕጂ ንወስዶ ዘለና ضمير እዩ፣ እዚ ኩሉ። ወላ ضمير እንተዘይበለ ضمير እዩ። أنتم ካበይ? من أين أنتم? ካበይ ኢኹም? نحن من إيطاليا. نحن من إيطاليا. ንሕና ካብ ኢጣልያ ኢና። نحن፣ ሕጂ ኸ? نحن نحن إيطاليون. نحن إيطاليون. እዚኣ شدة ረኣይዋ። إيطاليون ሓደ እያ። እዚኣ واو ን نون ን ግን جمع ስለ ዝኾነ إيطاليون፣ فرنسيون። ምሽ ኢልና ቅድሚ ሕጂ جمع المذكر السالم ብواو ን نون ን ውዳእ ንሱ ኢና ንውስኽ ዘለና። እምበር እቲ ኣያ ከም ዘላ። إيطالي ንሓደ إيطاليون، فرنسي فرنسيون. طيب. أنتن. أنتن። ሕጂ أنتن ንስኽን። እዚ ንስኹም። እወ፣ ደቂ ኣንስትዮ። مؤنث ማለት። من أين من أين أنتن؟ من أين أنتن؟ ካበይ ኢኽን? ካበይ ኢኽን? من أين أنتن؟ نحن من نحن من تايلاند. نحن من تايلاند. تايلاند. نحن من تايلاند. خلاص፣ ብኸምኡ ሂቡካ ኣሎ። نحن من تايلاند። እንተ ደኣ نحن تايلاند እንታይ ክትብል ኣብዚ? نحن ካልኣይቲ ኸ? نحن من تايلاند، نحن تايلانديون. أيوة، نحن تايلانديون. تايلانديون። ሸዳ ኣሎ እዚ ዩ፣ ዳሕራይ ዋውን ኑንን ንውስኽ ኣለና። تايلانديون. نحن تايلانديون، نحن من تايلاند. هو Next ማለት። ብهو ሕጂ ሕተት ይብል ኣሎ። ብهو ምሕታት፣ ብهو። هو ንሱ ማለት እዩ። ሕጂ من أين؟ من أين هو؟ أيوة፣ ሕቶ እዩ ሕጂ። من أين هو؟ ብهو ስለ ዝበለና من أين هو? ካበይ ንሱ? هو من هو من الصين. هو من الصين. أيوة. هو من الصين. ሸዳ ኣሎ ኣብዚ من الصين. هو من الصين. ሕጂ ኸ هو هو من صيني. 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 ሓደ ስለ ዝኾነ صيني። ከምዛ مصري፣ باكستاني ሓደ። ብዙሓት ተዝኾኑ صينيون እንዳበልና ዋውን ንውስኽ صينيون ምበልና ነርና። ግን ሓደ ስለ ዝኾነ هو صيني። هو من الصين ወይ هو صيني። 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 እዚኣ ድሕሪ እቲኣ ሲን ሸዳ፣ ያእ ምስ ሸዳ ንውስኽ። هو صيني። ኣብዚ ኸ هي ሕጂ ሕቶ ብهي። من أين هي؟ من أين هي؟ أيوة، ما شاء الله عليك. من أين هي؟ من أين هي؟ هي من المغرب. هي من المغرب. من المغرب. هي من المغرب. أيوة، هي ንሳ ካብ መغرب እያ። طيب، هي هي من مغربيين. هي من مغربي. هي مغربي. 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 ሸዳ ሃብያ ኣብዚ مغربي. مغربي. ኖ፣ ኖ፣ ጓል ስለ ዝኾነት እንታይ ንውስኽ ኣብዚኣ? ታእ ኣላ። مغربية. أيوة፣ ጓል ስለ ዝኾነት፣ هي ስለ ዝኾነት እዚኣ ታእ ወሲኸ። እምበር ወዲ ተዝኸውን مغربي ምበልኩ፣ ታእ ኣይምወሰኽኩን። هو مغربي ምበልኩ። እዚኣ ግን مغربية፣ هي ስለ ዝኾነት። هي من المغرب أو هي مغربية። ንሳ ጓል ሞሮኮ እያ። ኣብዚ ኸ هما፣ ብهما ሕተቲ። هما هما من ከምዛ ዘላ። هندي، هندي. هما من الهند. هند، أيوة، الهند، الهند. هما من الهند. ንሶም ካብ ህንዲ እዮም። ኣብዚ ኸ ሕጂ هما من እንታይ ክንብል ኢና? هندي ሸዳ ኣሎ ምሽ ኣብዚ? هندي፣ هندي ንሓደ ኢና ንብል። እንተ ደኣ ሓደ ኮይኑ እንታይ ንብል? هو هندي ንብል ምሽ? ያእ ምስ ሸዳ ኣሎ። ኣብዚ ግን ክልተ ስለ ዝኾነ ብምንታይ ይውዳእ እቲ مثنى? مثنى ኣብቲ ዝወሰድናዮ ሕጂ ግራመር መፅእ ኣሎ ቀስ ገይሩ ከይስተባሃልና። ግራመር እቲ ዝወሰድናዮ እንታይ ኢልና? جمع المذكر السالم ብምንታይ ይውዳእ ኢልና? ብዋውን ኑንን። ሓቀይ ዶ? ብዋውን ኑንን ስለ ዝውዳእ ኣብዚ እንታይ ንብል ነርና? تايلانديون ንብል ነርና። ዋውን ኑንን ወሲኽና ኣብቲ ድሕሪ ሸዳ። ሕጂ ክልተ ሰባት هما ክልተ ስለ ዝኾኑ ብምንታይ ይውዳእ እቲ مثنى? ወሲድናዮ ነርና። مثنى ብኣለፍን ኑንን ይውዳእ። ምሽ ኢልና? هنديان. هنديان، أيوة. هما هنديان. ዋውን ክስታይ ንውስኽ እንድሕር ካብ ሰለስተ ንላዕሊ ኮይኖም። እወ፣ ኣለፍን ኑንን ወሲኽና هنديان፣ هما ክልተ ስለ ዝኾኑ፣ ከም ዘላታ ሸዳ ኣምፂና ኩሉ ነገር፣ ግን ኣለፍን ኑንን ወሲኽና። هما هنديان። هم ተዝኸውን ግን هنديون ምበልና ነርና። هنديان። هم ካብ ሰለስተ ንላዕሊ። ንላዕሊ እዎ። ካብ ሰለስተ ንላዕሊ ዋውን ኑንን ይውዳእ። ክልተ እንተኾይኑ ብኣለፍን ኑንን። هما من الهند، هما هنديان። ኣብዚ ኸ هم ሕጂ መፂኡ። ሕጂ ኦኬ። هم ማለት እንታይ ማለት እዩ? أين هم؟ من أين هم እንታይ ማለት እዩ? ካበይ ኢኹም? ካበይ ኢኹም? ኖ ኖ፣ እዚኣ ኢኹም፣ እዚኣ أنتم። ካበይ ኢኹም? من أين أنتم? እዚኣ ኢኹም። ኣብዚ ግን هو ካበይ እዮም? ኦኬ። ምሳና ስለ ዘየለዉ هم፣ هم ካበይ እዮም ንሶም? من أين هم? هم ንዘየለዉ። أنتم ግን ምሳኻ ብዙሓት ቅድምኻ እንከለዉ ክትሓቶም ካበይ ኢኹም? من أين هم? ካበይ እዮም ንሶም? هم من ከም ዘላታ ኣምፅያ። ماليزيا، ماليزيين، ماليزيان። ከም ዘላታ هم من ماليزيا። ቀዳመይቲ هم من ماليزيا፣ ንሶም ካብ ማሌዝያ እዮም። ሕጂ ኢኺ ትብሊ هم ሕጂ እዚኦም ብዙሓት ስለ ዝኾኑ هم ماليزيون። أيوه عليك نور። هم ماليزيون، ماليزيون። ياء شدة، ماليزيون، ماليزيون። ኣብዚኣ هم من ماليزيا፣ ንሶም ካብ ማሌዝያ። من ካብ በልኪ ንስባ የለን። ንስባ ማለት እዚ شدة حرف። እዚ ንስባ እንታይ ማለት እዩ? ንስባ ማለት يعني تنسبيهم على بلد معين። مثلا ካብ ደቂ ሓደ ዓዲ እዮም፣ ካብ እዚ ማሊዚ ክትብል እንከለኹ እዚኣ ياء ምስ شدة ንሳ እያ ተምፅእ እቲ ካበይ ምዃኑ ትነግረና ዘላ። هم ماليزيون، هما هنديان። هم ኣብዚ ግን የለን። هم من ماليزيا ጥራይ ክትብል ዘለኺ። هم من ماليزيا፣ ካብ ማሌዝያ እዮም። ሕጂ هم من ماليزيا ክትብል ከለኻ ንሓደ ዲኻ ኢንዲኬት ትገብር ኖ ኖ፣ هم ንሶም። ብዙሓት። ብዙሓት። هم ንሶም፣ ንሶም ኣብዚ ንሶም ካብ ማሌዝያ። ሶሪ፣ እዚኣ ሺ ኣይኮነትን ንሳ። ንሶም። ስለዚ ብክልቲኡ ንብል ማለት እዩ እቲ ዘረባ። እወ፣ ብክልቲኡ። ماليزيون ንሶም ካብ ማሌዝያ እዮም፣ ንሶም ማሌዝያውያን እዮም። ኣብዚ هم من ماليزيا ክብል እንከለኹ ንሶም ካብ ማሌዝያ። ኣብዚ ግን هم ماليزيون ክብል እንከለኹ ንሶም ማሌዝያውያን እዮም። ኣብዚ ድማ هما من الهند፣ ንሶም ካብ ህንድ። ኣብዚ ድማ هما هنديان፣ ንሶም ህንድያን እዮም። ህንዲ እዮም። ህንዳውያን እዮም። ህንዳውያን እዮም። ኣብዚ ኸ هن ሕጂ ንሰን። ኦኬ። هما ኮኒ ፕሉራል ናይ هو ማለት እያ። እወ። ኣለና። ኦኬ። هن ንሳተን። ንሳተን። من تونس። من أين? ሕተቲ። من أين? هن። من أين هن? من أين هن? እወ። هن من? هن من تونس። أيوه، ما شاء الله. هن من تونس. ዳሕራይ هن تونسيات። أيوه، ما شاء الله. ኣዋልድ ስለ ዝኾና። ሕጂ ንህለ እዚ شدة ኣሎ፣ تونسية። እንታይ ወሲኽና? ኣዋልድ ስለ ዝኾና፣ هن ስለ ዝኾና፣ ብምንታይ ትውዳእ ኢልና? جمع المؤنث السالم እንታይ ኢልና? ብምንታይ ይውዳእ? ألف تاء። ألف تاء። ንህለ እዚ። እዚ ሕጂ ኩሉ መፅእ ኣሎ። ألف تاء። እዚ ألف نون مثنى እዩ፣ ናይ ክልተ ሰባት። እዚ واو نون ሰለስተ ናይ جمع تكسير። ኣብዚ ድማ ናይ ኣዋልድ تونسيات። طيب، التدريب العاشر. اقرأ. اقرأ. من يقرأ لي؟ ሕጂ የእትወና ኣሎ ኣብቲ ደሚር፣ ደሚር ከይበለ ግን ንሕና ክንፈልጥ ኣብ ደሚር ኢና ንዛረብ ዘለና ሕጂ። أنت معلم، أنت معلمة. أيوه، أيوه، ንስኻ መምህር፣ معلم ኢኻ፣ መምህር፣ ንስኺ መምህር ኢኺ፣ معلم። እወ፣ أنت ንስኻ ምስኡ ኮይና ኢና ንዛረቦ ዘለና። أنت معلم፣ ንስኻ መምህር ኢኻ ንብል ኣለና። ንዓ ድማ أنت معلمة፣ أيوه። ወይ ድማ أنت معلمة። ንስኺ ድማ መምህር ኢኺ ንብል ኣለና። እወ፣ ሕጂ ንዛረባ ስለ ዘለና ወይ ንዛረቦ ስለ ዘለና እንታይ ይበሃል ብዓረብ? مخاطب። مخاطب፣ ንትዛረቦ ሰብ مخاطب። ሕጂ እዚ أنت معلم، أنا أخاطب። ይዛረቦ ኣለኹ። ሙኻጠብ። ኣንታ ናይ ሙኻጠባ እዩ። ኣንቲ ናይ ሙኻጠባ። እንዳተዛረብኩ እየ ንሰብ ቅድመይ ስለ ዘሎ። ኣንቱማ ሙዓሊማኒ። ንስኻትኩም ድማ መማህራን ኢኹም ንኽልተ። ኣንቱማ ሙዓሊመታኒ። ንስኻትኩም ድማ መማህራን ኢኽን ንደቂ ኣንስትዮ ማለት እዩ። ንኽልተ ማለት እዩ። ንሰለስተ ኸዓ ኣንቱም፣ ሰለስተ ወይ ካብ ሰለስተ ንላዕሊ፣ ኣንቱም ሙዓሊሙና፣ ንስኻትኩም መማህራን ኢኹም። ኣንቱና፣ ንስኻትክን ሙዓሊማቱን፣ ንስኻትክን ድማ መማህራን ኢኽን ንብለን ኣለና። رباه عفوك إني للنور مدت يداي، نزعت أسرار قلبي وجئت ألقي أساي. رباه عفوك إني للنور مدت يداي، نزعت أسرار قلبي وجئت ألقي أساي، وأشتكي طي صدري.